ሳብስክራይብ ክትኾኑና መጸግዒ፣ ሸር ክትኾኑና መሳፍሒ፣ ጽሩያት ጠዋቖ፣ ጽሩያት ተዓዘብቲ ምዃንኩም ፈሊጥና ኢና መጺና ዘለና። ፍቕርኻ ዝደለየ ላይክ በካ፣ ጽልእኻ ዝደለየ ኸኣ ዲስላይክ በካ እሞ ንሕና ኸኣ ፍቕርኹም ደሊና ላይክ ክትቡና መጺና ኣለና። ሰላም ሰላም ክቡራት ተኸታተልቲ ኣሉሉ ኢንተርቴይንመንት፣ ከመይ ኣለኹም? ሎሚ እውን ከምቲ መቐጸልታ ናይቲ ዝሓለፈ ዝተፈላለየ መደባት ሒዝናልኩም ዝመጻና ብፍልይ ዝበለ ዝኽሪ ዜማ ሒዝናልኩም መጺና ኣለና። ሰናይ ምክትታል። ዝኽሪ ዜማ፣ ደርፊ ብድምፃዊ መርሃዊ ኪዳነ ቃርያ። ኣነ ዶ ብደል እየ? ኣነ ዶ ብደል? ላላላ። ርቡሽ መንፈስ ምስ ዘይህዶ ኣካይዳ ከይተረዳእና፣ ኣብታ ኩሉ ግዜ ማክያቶ ዝሰትየላ እንዳ ካፈ ምስ ነብሰይ እንዳዕለልኩ ድርግም በልኩ። ኣብቲ እንዳ ካፈ ዝነበረ ሰብ ዋላ የስተብሃልኩሎም፣ ይጎይ ጥራይ ነይረ። ድሮ ሳሳይት መጽያ ዓንጻ ዓንጾ ንማዕጾ ገይረ ንድር ኢለ ማክያቶ እስከ ኣምጽለይ በልክዋ። ኣሳሳይት ዝቖለፈትኒ ሓሳብ ክቕጽል ጀመርኩ፣ ግን ዝተረበሸ ውሽጠይ ሃዲኡ ክሓስብ ኣይከኣለን። ብርእሰን ሒዘ ዝገደፍክወን ሓሳባት ደጊመ ከይዘከርክወን ከለኹ ኣሳሳይት ዝኣዘዝክዋ ሒዛ ደበኽ በለትኒ። ቀስ ኢለ ማክያቶ ክሰቲ ጀመርኩ። ኣብ ከምዚ እንከለኹ እዩ ካብ ማዕዶ ኣብቲ ከባቢ ዝነበረ እንዳ ኤሌክትሮኒክስ ዝመጸ ሙዚቃ ኣብ እዝነይ ዝተጋማደሐ። ንምንታይ? ንምንታይ ይብል ነይሩ እንዳደጋገመ። ኣነ እውን እኮ ንምንታይ እየ ዝብል ዘለኹ። ንምንታይ ደ፣ ንምንታይ ደኣ፣ ንምንታይ ደ፣ ንምንታይ ደ ኣነ? ኣቐዲሙ ሓሊፍኒ ዝጸንሐ ግጥምታት ናይታ ደርፊ ኣብ የእዛነይ ከም መቓልሕ እንዳተደጋገመ ከም ብሓድሽ ከኽልሶ ጀመርኩ። ይብል ነይሩ ቃርያ። ንልበይ ዶ ትጎድኢ ይጉዳእ ድየ ኣነ? ንፈቃር ዶ ተግድዒ ይብደል ድየ ኣነ? ንምንታይ ድየ ቃልን ማሕላን ዝሕሉ? ንምንታይ ድየ እንተለኹ ዝህሉ? ንልበይ ዶ ትጎድኢ እጉዳእ ድየ ኣነ? ንፈቃር ዶ ተግድዒ እብደል ድየ ኣነ? ንምንታይ ድየ ቃልን ማሕላን ዝሕሉ? ቃርያ ንልበይ ኣንቢቡ ኣብ ጎነይ ኮይኑ ንሓሳባተይ ዝገልጽ ዘሎ ኮይኑ ተሰሚዐኒ። ሓቂ እዩ። ንምንታይ? ንዓይ እውን ዘይተመለሰለይ ሕቶ እዩ። ሕቶኡ ጥራይ ዘይኮነስ ሕቶ ክልቴና ኮይኑ ጸኒሑ። እታ ንምንታይ ድየ ቃልን ማሕላን ዝሕሉ ትብል መስመር ንማሕላና ዘኪራትኒ። ንሰላመይ ጸገም ናይ ገዛኣ ምስ በርትዓ ንዘለኣለም ኣብ ጎንኺ ኣለኹ። ብዘይ ጥርጥር፣ ወላ እውን ካብዚ ዝኸብድ እንተመጸ እንዳበልኩ ክምሕለላ ከለኹ ተራእዩኒ። ሙዚቃ ወዲኡ ናብ ካልእ ክፋል ናይታ ግጥሚ ክሳብ ዝሰግር፣ ሕጂ ኸ እንታይ እዩ ክብል እንዳበልኩ ተጸብየ። ቀጺሉ ቃርያ፣ ልዕሊ ነብሰይ ወላ ልዕሊ ኣደ ንዓኺ እንዳበልኩ ከምዚ ዶ ይፍደ? ዘዝሓዝክዎ ናባኺ ዘበለ እንዳጓረትክዎ ናባኺ ኣቢለ። ኣምሳያት ፍቕሪ ተንኮል ዘሪእክለይ፣ ልበይ ዝሃነጾ ንስኺ ኣፍሪስክለይ። ሰብ ምዃን ከይተርፍ እንዳመሓልኩልኪ፣ ኣለኹ እንዳበልኩ ካብ ርሑቕ ሪሐኪ። ዘዝሓዝክዎ ናጓረትክዎ፣ ኣምሳያት ፍቕሪ ተንኮል ዘሪእክለይ፣ ልበይ ዝሃነጾ ንስኺ ኣፍሪስ። ነዛ ነግሒ እዚኣ ምስ ሰማዕኩ ልበይ ክደሚ ተፈሊጥኒ። ዝበዝሐ ክፋል ናይ ዛንተይ ክተኣሳሰር ትኽእል ስለ ዝኾነት፣ ምስ ሰላመይ ኣነ ብጽቡቕ ደረጃ፣ ንስኻ ጌና ተምሃሪት እንከለና ኢና ተላሊና። ድሕረ ባይታና ኣብ ናይ ፍቕሪ ግዜ ዘሕለፍናዮ መቐረትን ክግለጽ ስለ ዘይክእል ናይ ምቁር ምቁር ነይሩ ኢለ ክሓልፎ። ኣብቲ ምቁር ግዜ እዩ እምበኣር ንፍቕርና መቐረት ክኾኖ ናይ ህይወት ብድሆ ዝጀመረ። ኣነን ሰላመይን ተራኺብና ከነዕልል ኣብ ንደልየሉ ዝነበርና ግዜ ይሓጽረና ስለ ዝነበረ በብቑሩብ ከነማሱ ጀሚርና። መጠንቀቕታታት ካብ ስድራኣ ክውሕዝ ጀመረ። መቸም ከምቲ ክሳብ ሕጂ ምስጢሩ ዘይተበጽሐ ፍቕሪ፣ ንሕና ዲና ጸሚምና ወላስ ፍቕሪ ይጽሚምና ንዘረባ ወለዳ እዝኒ ክንህቦ ኣይከኣልናን። ሰላመይ ኣብ ገዛኣ ምስ ኣዲኣን ሰብኣይ ኣዲኣን እያ ትቕመጥ ነይራ። ኣብ ልዕሊኣ ጽቡቕ ኣጠማምታ ዘይነበሮ ሰብኣይ ኣዲኣ ምምሳይ ኣማኻንዩ ካብ ገዛ ንሰላመይ ምስጓግ ከም ቀንዲ ምኽንያት ገበሮ። ሓደ መዓልቲ ከም ኣመልና ኣማሲና ኣብ ኣፍ ደገ ገዛኣ ክንበጽሕ ኣብ ጥቓ ካንሸሎ ኮይንና ከነዕልል ጸኒሕና። ናይ ምፍናው ሃዋህው ስለ ዝነበረ ነቲ ከም ቀሊል ወሲድናዮ ዝነበርና ምስዕዓም ክንጅምሮ ኣብ ከንፈራ ጠልጠል ኢለ እንከለኹ ሰብኣይ ኣዲኣ ረኺቡና። ክጽለል ደልዩ። ክርእየኪ ይደልን እየ። ሽሩምጣ ከዕቢ ይደልን እየ ብገዛ ኢልዋ። ንብሎ ጠፊእና ርእሰይ ንመሬት ተኺለ ስቕ በልኩ። ኪዲ ከይትረኣይኒ ኢሉ ጨደረ። ሰላመይ እንዳፈርሐት ናበይ ናበይ በለቶ። ናበይ ክኸይድ በለቶ እሞ ውሽጠይ ክገማጠል ተሰሚዐኒ። ግን ዝገብሮ ኣይነበረን። ቀስ ኢለ ካብቲ ከባቢ ተኸወልኩ። ደሓን፣ ሎሚ መእተዊ፣ ጽባሕ ኣንጊህኪ ገዛ ኣይትገድፍለይ እንዳበለ እንከሎ ብኣንጎሎ ተጸጊዐ ሰሚዐዮ። ተመስገን። እንቋዕ እሞ ሎሚ የእተዋ፣ ሸይጣኑ ዝሒሉሉ ይሓድር ይኸውን ኢለ ንገዛይ ኣምራሕኩ። ንጽባሒቱ ግን ዘይከም ዝተጸበኽዎ ሰላመይ ቦርስኣ ክትጥርንፍ ተዘይኮይኑ ካብኡ ንላዕሊ ዝኸይድ ዕድል ኣይረኸበትን። ንግሆ ምድሪ ኣብ ስራሕ ከለኹ ከም ዝተሰወገት ነጊራትኒ። ዓቕለይ ጸቢብኒ። ኣበይ ከም ዘእትዋ ጠፊእኒ። ድሕሪ ክንደይ ግን ምስ እስኮብሊ ዝነበረት መሳርሕተይ ንሓጺር ግዜ ኣቐመጥኩዋ። ንሳ እውን ቁሩብ ተረጋግአት። ኮይኑ ግን ገለ ፍታሕ ክግበር ስለ ዝነበሮ ገዛ ኸራይ ክደሊ ወሰንኩ እሞ ኣነ እውን ስድራይ ገዲፈ ምስኣ ክነብር ቃል ኣተኹላ። ስድራይ ክጽለሉ ደልዮም፣ ምኽንያቱ ካብ ንቡር ወጻኢ ዘይተጸበዎ ኮይኖም። ኣቦይን ኣደይን ብሰንከይ ምስማዕ ስኢኖም። ገዛና ህኮት ኮይኑ። ኣብዚ እዩ ኸኣ ቃርያ ውሽጠይ ዝረኸበኒ። ልዕሊ ነብሰይ ወላ ልዕሊ ኣደ። ስድራይ ገዲፈ ንዓኣ ክኸድን ምንባር ኮይኑ ስርሐይ። ድሕሪ እዚ ንዓኣ ካብ ገዛ መውጽኢ ክኾና ኢለ ኣብ ኮምፒውተር ስልጠና መዝጊበያ። ብዓቢኡ እውን ናይ ትምህርቲ እኹል ባይታ ዝረኸበት ኮይኑ ይስምዓኒ ስለ ዘይነበረ፣ በቲ ሓደ ኸኣ ንእሽተይ ስለ ዝነበረት ክትፈልጠሉን ክትርእየሉን ዝግባኣ ዕድመ እዩ ነይሩ። ሰላመይ ገዲፈ ሰላምኪ ክትረኽቢ ክትሕንቅቒ ኢለ እንድየ ነብሰይ ዝድርቢ። እሞ ንዓይ ዶ ከምዚ ትሓስቢ? ትንፋስ ኮይነ ኢልክስ ዓቕለይ ተጽብቢ። ስኢነ እኮ ዝብሎ ከምዚ ድዩ ዘይብሎ፣ ልበይ ይቑንዞ ኣሎ ሓዲግ ብዘይመድሎ። ትወለሎ ትዕምበባ ኣነ ዶ ይብደል? ሰላም ገዲፈ ሰላም ክትረኽቢ ክትሕንቅቒ ኢለ ነብሰይ ዝድርቢ ኣነ ዶ ይብደል? ኣይ። ሰላመይ፣ ሰላመይ ዝህደመትለይ ምዃና ሕጂ እዩ ተሰዊጡኒ። ምኽንያቱ ኣብዛ ኣትያ ዘለኹ እንዳ ካፈ ቅድሚ ምስ ሰላመይ ክነብር ምጅማረይ ሰብ ክሳብ ዝግረመለይ ጸቢቐን ኮሪዐን እየ ዝኣቱ ነይረ። ሕጂ ግን ደሮናኣ ዘይተነክፈት ኮምብላይ ተኸዲነ እየ ኣትየ። ብዓቢኡ ኸኣ ናይ ውሽጠይ ሰላም ይዝከረኒ። ኣብ ናይ መንግስቲ ስርሐይ ውዒለ፣ ስርሐይ ኣጻፊፈ፣ እተን ኣብ ትሕቲ ስድራይ ኮይነ ዝቕበለን ዝነበርኩ ደሞዝ ገዛ ኽራይ ኣይውጥጠን ኣስቤዛ። ተደልየ ይጋየጸለን፣ ተደልየ ይድንግጸለን ምንባረይ ይረኣየኒ። ሕጂ ግን ሰላመይ ሰላማ ክትረክብ ነብሰይ ደርብየ፣ ነዘን ጭሕመይ ከማን ካብ ዘይላጽየን ክንደይ ኮይኑ ኣሎ። ትንፋስ ኮይነ ኢልክስ ዓቕለይ ተጽብቢ። ብዘይ ብኣ ምንባር ክብደቱ ክግምቶ ኣዝዩ ጸጋሚ እዩ። ንሳ እውን ትፈልጥ እያ። ነዚ እዩ ኸኣ ቃርያ ልክዕ ከም ዘዘንተኹሉ ክመስል ትንፋስ ኮይነ ኢልክስ ዓቕለይ ተጽብቢ ዝበለ። ሰላመይ ኣብታ ኣነ ዝኣተኽዋ ቤት ትምህርቲ ሰባት ክትላለ ጀሚራ። ምስ ሰባት ክትቀርብ ጀሚራ። ክትንእስ እውን ጀሚራ። ናይ ዝኽፈል፣ ናይ መዘናግዒ እንዳበለት ገንዘብ ክሳብ ቀዳድ ጅቡኡ ዝኾን ወሲዳ። ከተማሲ ጀሚራ። ንኹሉ ግዜ ብጎና ክኸውን ቃል ኣትየላ እየ። ወላ ደኣ ስድራና የመርዕውና ደኣ እምበር በዓልቲ ቤተይ እያ እውን። ዝኣዘዘትኒ ክገብረላ ነይርኒ። ክጽመማ ነይርኒ። ትንፋስ ኮይነልክስ ዓቕለይ ተጽብቢ። ክጽመማ ነይርኒ። ኣብዚ ግዜ እዚ እያ እምበኣር ትንፋስ ኮይነ ኢላ ዓቕለይ ከተጽበለይ ዝጀመረት። ኣነ ዶ ይብደል እየ? ካልኣይቲ ሕቶ ኣቕሪቡ ቃርያ። ኣነን ንሱን ሕቶና ጌና ስለ ዘይወዳእና። ነዚ ኩሉ ተጸሚመ እንዳኸድኩ ከለኹ ሰላመይ ግዲ ልባ ተፈራሪቕዋ ክትቅየረኒ ጀሚራ። ዘይፈልጦ ባህርያት ከተርእየኒ ጀሚራ። ምምሳይ በዚሑ፣ ኣማኻኒኻ ምውጻእ በዚሑ፣ ኣፍ ኣፈይ ምምላስ በዚሑ። ልዕሊ ዓቕመይ ክትኮነኒ ጀሚራ። ሓሪቐ ደገ ምምሳይ ለሚደ። ኩነታታ ከሰክፈኒ ስለ ጀመረ ኣብ ትምህርቲ ከመይ ኣላ ኢለ ናብ ትምህርታ ከድኩ። ኣብ ንሳ ዘይብሉ ግዜ ከይደ ምስ መምሃራና ተዘራሪበ። መምህራ ሓዋ ዲኻ ኢልኒ። እወ ኢለዮ፣ ምኽንያቱ ምስ ኩሉ ኩነታት ኣረኣኢኻ ከምኡ ስለ ዝሓይሽ። ሰላም ንፍዕቲ እያ፣ ግን ዋዒ ኣለዋ። ንእስነት ዝጸገበት ኣይትመስልን። ብፍላይ ምስ ሓደ ካብ መማህርታ ኣዝዩ ፍሉይ ርክብ ኣለዎም። ኣብ ከተማ እውን ተደጋጋሚ ዘይርእዮም እየ። ክልቲኦም ክላስ ቀጺዖም ዘይመጹሉ ግዜ እውን ኣሎ። ስለዚ ምስቲ ንእሽተይ ምዃና ኣብ ዘየድሊ ከይትወድቕ፣ ኣነ ከም መምህራ፣ ንስኻ ከም ዓቢ ሓዋ ቀስ ኢልና ክንረድኣ ኣለና ኢሉኒ። ነዚ ምስ ሰማዕኩ ክኣምን ኣይከኣልኩን። እንድዒ፣ ኣነ ክብደል ይግብኣኒ ድዩ? ናባኹም ይገድፎ። ኣነ ዶ ይብደል እየ እሞ ካብ ኣኺ ቅድሜኻ ዝሰልክዮስ ኣፍኪ ክተጥዕሚ ዲኺ? ቃላትና ከም ኣብ ሑጻ ባሕሪ ዝተጻሕፈ ከይጸንሐት ደምሲሳቶ። ንዓይ እውን ኣብ ዘይተመለሱ ሕቶታት ደርብያትኒ። ንእምነተይ፣ ካብቲ እምነት ክመሃረሉ ኢለ ዝሓሰብክዎ ፍቕሪ ኣርሒቓ። ልባ ከም ተባላዒ እንስሳ ንሓደ ነገር ክረክብ ኣብ ትሕቲኡ ዘሎ ነገር ዘይርኢ ገይራቶ። ምሳኻ ሞተይ፣ ነዚ ወለላየ፣ ንብዓት ምንጻፈይ፣ እነኹ ዳእየ። እምነት ተብርቕ ዝበልኩኺ ጸሓየ፣ ፈቃር ልብኺ ኮይኑ ተጓዳየ። ህይወት ዘሪግኪ ዝያዳይ፣ ወዘይ ሰሪቕኪ ንማዳይ፣ ማሙቕ ምሽ ኔርኪ ዘይጸግባ፣ ከመይ ወሲንኪ ንጌጋ? ወዘይ ሰሪቕኪ ንማዳ፣ ማሙቕ ምሽ ኔርኪ ዘይጸግባ፣ ከመይ ወሲንኪ ንጌጋ? ኣብዚ ድንግርግር ዝበለ ዛንታ ፍቕርና፣ ንዓይን ንቓርያን ንምንታይ ዝብል ቀዳማይ ሕቶ እዩ። ኣነ ነቲ ትማሊ ዝነበርክዎ ምስለይ ከይመነኽዎ ጥራይ ዘይኮንኩ፣ ንኹሉ ግዜ ክነብሮ ዝሓልሞ ዝነበርኩን ብሰንካ ኣብ ከምዚ ወዲቐ። ሕጂ ኣነ ነቲ ትማሊ ዝነበርክዎ ምስለይ ከይመነኽዎ ጥራይ ዘይኮነስ፣ ንኹሉ ግዜ ክነብሮ ዝሓልሞ ዝነበርኩን ብሰንካ ኣብ ከምዚ ወዲቐን ክንሰይ፣ ክልተ ግዜ ዛሪባ ንንፋስን ንቁርን ክትህበኒ ከመይ ገይሩ ነብሳ ገብረላ? ድሕሪ እዚ ኩሉ እሞ እንታይ ክጽበ? ሰብ ኮይንካ ነብስኻ መሊኽካ ንኹሉ ነገር ኣብ ሓጺር ግዜ ክትቅበሎ ኣዝዩ ከቢድ እዩ። እቲ ዝፈልጦ ባህሪየይ ምስ ውሽጣዊ ጽባቐይ ደልየ ኣብ ዙርያይ ካብ ዝስእኖ ነዊሕ ኮይኑ። ኣብ ስራሕ ናይ መንግስቲ እንተኸድኩ ዓቕሊ ይጸበኒ። ኣብቲ ናብራ ምስ ከበደ መሸፈኒ ገዛ ክራይን ናይ ትምህርታን ኢለ ዝጀመርክዎ እንዳ ድኳን እንተኸድኩ ምስ ሰብ ኣይሰማማዕ ምስ ዋና እንድዒ ምንባር ኣይቀደዎን። ኩሉ ሕልመይን ባህገይን ፋሕፋሕ ኢሉ። ሕልመይን ጋህደይን ብትንትን ኣትይዎ፣ ዕዙም ቀይርክኒ ምንባር ዘይቀደዎ። እታ ደጋጊመ ዘይመንዋ ክፋል ናይዛ ደርፊ፣ እታ ኣነ ዶ ይብደል እየ ትብል እያ። እናሻዕ ክሰምዓ መመሊሳ ተሐድሰንን ልበይ ትወግኣንን። ብፍላይ ቃርያ ልውህንኡ ንምግላጽ ዝተጠቀመላ ኮይና ትስምዓኒ። እቲ ምንታይሲ፣ ካብቲ ኣካይዳ ናይታ ደርፊ ዝሕል ብዝበለ ኣበሃህላ፣ ኣነ ዶ ይብደል እየ? እሞ ኸኣ ብኣኺ። ደጋጊሙ ንውሽጠይ ክፍትሽ ትገብረኒ መመሊሳ፣ እዚ ጥልመት ንዓይ ይግብኣኒ ድዩ ይብል። ምስኡ ይደግማ። ድምጺ ኣትሒተ ምስኡ ይደርፍ። ኣይርድኣንን እዩ። የዒንተይ እውን ጸረር ይብል። ቅድሜኻ ዘልክዮ ኣፍኪ ከተጥዕሚ ዲኺ? እወ፣ ኣፋ ንምጥዓም እዩ። ካልእ ዝኾነ ምኽንያት ክህልዎ ኣይክእልን እዩ። ሓሳባታ ነቲ ዝነበርናዮ ፍቕሪ ንምህሳይ ደኣ እምበር፣ ሓሲባ ኣፍ ኣፈይ ቃላት ፍቕሪ ትምልስ ከም ዘይነበረት ተረዲእኒ። ስኢነ እኮ ዝብሎ፣ ገሪምኒ ዝብሎ፣ ውሽጠይ ይቕንዞ ኣሎ፣ ሓዲግ ብዘይ መድሎ፣ ኣቲ ወለሎ፣ ኣቲ ዕምበባ፣ ኣነ ዶ ይብደል? ስኢነ እኮ ዝብሎ፣ ከምዚ ድዩ ዘይብሎ፣ ልበይ ይቕንዞ ኣሎ፣ ሓዲግ ብዘይ መድሎ። ሕጂ እውን እንተኾነ፣ ኣብ ትኸዶ ስለ ዘይብላ፣ ንኹሉ ከም ዘይፈለጥኩ ኮይነ ብሓንሳብ ኢና ንነብር ዘለና። ማሕላይ ከይጠልም። ሓንሳብ ክሓልየላ ጀሚረ። ምሕላይ ኣየቋርጾን እየ። እንተዛረብክዋ፣ እንተስ ተግባራታ ሰኪፍዋ፣ እንተስ ንምፍልላይና ደልያቶ፣ ካባይ ከም ትኽወል ፍሉጥ እዩ። ናይ ዝቕጽል ኣምላኽ ሒዝዎ ኣሎ። እንተ ንዓይ ግን ንነብሰይ ባዕለይ ክዳንያ ኣይግብኣንን እዩ ዝበደል። ኣነ ዶ በደል፣ ላላላይ፣ ኣይ። ሕራይ እምበኣር ክቡራት ተኸታተልትና፣ እዛ ጽሕፍቲ ዝሰደደልና ሄርሞን ሓውና ካብ ገጀረት እዩ። ንዝኾነ ሃናጺ ርእይቶ ኣብ ቦታ ኮመንት ጽሒፍኩም ግደፉልና። መደብና ንምዕባይ ሸር፣ ሳብስክራይብ፣ ላይክ ኣይትረስዑ። ሰናይ ምክትታል። ኣነ ኣንባቢ ምሳኹም ዝጸናሕኩ ዘካርያስ ዓንዶም እየ። ሰላም ወሰናይ። ሳብስክራይብ፣ ስለ ሳብስክራይብ፣ ስለ ሳብስክራይብ። ሳብስክራይብ ክትኾኑና መጸግዒ፣ ሸር ክትኾኑና መሳፍሒ፣ ጽሩያት ጠዋቖ፣ ጽሩያት ተዓዘብቲ ምዃንኩም ፈሊጥና ኢና መጺና ዘለና። ጽልእኻ ዝደለየ ላይክ በካ፣ ጽልእኻ ዝደለየ ኸኣ ዲስላይክ በካ እሞ፣ ንሕና ኸኣ ፍቕርኹም ደሊና ላይክ ክትቡና መጺና ኣለና።